እግዚአብሔር አምላክ ተባረከ ይሁን። ደሓንዲና ኢየሱስ ጎይታዩ ምስቲ ጊዜና يحصر أبيله علنا جيزكوا يحصر أبيله حدا قال ما تدل خو مساخم كوينه خماقل كفتني لومي مساخم كوينه خريو زدل خو قال أب إبراويان زلوا معرف عسرته كفقدي عسران سلستن جميرة خم بوي كم زد بالقال له كلها عند حراوسينا بحبار كنم بوموني يبتقال كن كيدنا እግዚአብሔር አምላክ ተመስገነ ይሁን ማዓልቲን ዓና ድኸውን ጎይታ ቃል አለው ወዶ ጎይታ ቃል አለው ንሕና ሃሰስ ክንብል ጥራሕ ይዝደሊ ክንሰምዖ ከነስተንትኖ ከምዚ ብል እቲ ተስፋ ዝሃበና እሙን እሞ ነታ እሙንቶ ተስፋና ብዘይ ምንቅናቅ ነጽናዓያ ንፍቅርን ንሰናይ ግብርን ንምንቅቃሕ ኣብነን ንሕድና ነስተብህል إذا خاء أتا معلتتيا تقرب كم زلا أصبيكم تريو لهم مو نحد حنا نمع آدمبر قلاتهم لمدي كم زقبرو أخيبانا أين حدك تانا يمود داتا قصري كم أرستقر وسيدة يالهم قلاتهم لماد كم زقبرو أخيبانا أين حدك هنتوي ينو كابز دويل خزارب كله تن توهبنا بب معالتي سلستي هنا 4 معرافات كنا نبب كابو خين هدم ندحر كين يقدل مالتي ويدما قلطيفنا خير ناس دو كينبل يذكرنا نرموني نمعالتي نفس الناس كل ساعه تزنقع سلا دخونتي خنا لا مدا زلنا مساعة تححزت كوينات سميعاتني እግዚአብሔር አምላክ ተመስገነ ይሁን በዚህ ሁን በትግን መንፈስ ቅዱስ ደረጋግጸልና ነገር አለው ነፍስና ትዝንግዓ ወዶ ትዝንግዓ ለዚህ ንግሆ ተሲና ምስ አምላክ ምርኻብ ዘድልየና ካብ ምድቃስና ክንተስኸለና እንተ ወሓደስ ደቂስና ይተረፍናል ክንትስ ዝገበረና እግዚአብሔር ከም ተኾነስ ክንእመን ወደሊ ከነመስግን ወደሊ بدحري دم أنا معلتا وزخون ناتو حيلي يدلينا تشارج يدلينا هذا نقدر تزيلني جزاب هير قواسايو دبلناي داويت قال قواسان تا إذا قبر نتو ما باقيعو إذا علي هذا جيزي دسمعكو عابيرو وانرو أتنا باقي عند قواساي خلو بدحري تكوينو تساقرا بلن كساقراي كعالم كاتم تماي دفر رحيو أنا باقي كسجراي كعلا بدحري انتهار من تخوفكم من قلته بلن شو أنت إذا قبرت حياة قواسة أنت ما يكم داي وسدن كأمنا كخل علوه أنت إذا قبر حنت باقي حيزو قدموا سنة بتماي يتحل أنت باقي حيزوا مسكدة توم قالوا تباقي أنت عند قبره تري لنا نسحبه لكا يسجر يدبل أمنتي نابود حدرام عليه يسوع كريستوس دم نزي قرلنا اتنحنا خنكفلو زي نخل واقع اتمس أملاخ فلينا زنبر حاتيات ناي حاتيات مندق ناي حاتيات مقارجة بدم يقددو نحنا خنسقر قرنا قدام يكوينو حالي فلنا كبور زخونا دم عنتو يكتزمر كلا حبتنا زي تخفل لنا واقع ناي ديبالا يكونن كبور زخونا ناي كريستوس يسوس أملاخ كنسوس سب كوينو زورده كم سب كماين كما خاتكمن أبز مدرزي زنبره نوع خنذكر يزقبرنا نزيد مان بعلتاوي نتانب سنة تدينا جيرنايا ترسعة تزنقعة لما دقرنايو خنترفينا كبيت أملاخ لما دقرنايو كابتهلونا أملاخ كنوزينا تزدل لي نقر انتايو أبهلونا أملاخ مخواني أبهلونا أملاخ جيت كونكتد مالتي إلكتريك زمبرهات بريهو دلو مست مين سورس سلتراخبيو كابزا سويتش ندحرف لي ابيليات صلمات يدخون እግዚአብሔር ድማ አይፍንወናኒ ናይ ሓደ ገናን አይጥንጥነናን እቲ ፓወር አሎ ግን ንሕና ኢና ምሱ ክንራኸብ ዘለና እንድሕር ገዲፍናዮ ምሳና ከሎ ትብርሃና ይንረኽቦን ኢናን ማለት እዩ እግዚአብሔር አምላክ ተመስገነ ይሁን ስለዚ እዝና ዕብራውያን ጸሐፊ እንታይ ይብላል ኣብታን መወዳእታ ዘንበብኩዋ ቁጽሪ እታ መዓልትቲኣ ትቀርባላ ሞን አጽብየኩም كم تقرب كبلاس أصبيكم تريو اللهم
أنا نسخاتكم من أنتينا نريد لنا إذا بزي أنتنا نريون لنا سي ناب أملاخ دراخبنا ديو كاب أملاخ زفلينا نجر هيوت ببزح نجر سلا تفتني نزيد بلاكم دلو بمنتي عيني إنا نريو زلنا يتملاش دلو مالتي كم تقال أملاخ نريون دحر كوينا تا معلتي تقرب لنا نايمن معلتي تقوي تازهابنا تسفى أفقد عسران سلستن تا أملاخ أمون مخانو زنجرنا يمتص مخانو زنجرنا نتا تسفى خنصبيا زنجرنا نعادينا نريد لنا ويس كونتات كاب أملاخ كفلنا زخل إذا تجبركو برأسنا زمركوس نجرينا نريد لنا جابر أملاخ لمن بارك بلنا زدله أخيباهم أيتحدقوا أخيبا قدوسان أيتحدقوا إذ بلنا دلو إذا ناب حدا نجر كوستناي تا أخيبا زبلا دلو حبرت مالتي حبرت مس أملاخ طرح وخلا يكونن حبرت مس قدوسانون أدلاي كم دخونه جابر أملاخ مهرنا سلازدلي قدم حجون تزاري بيالله جابر ناي حبرت أملاخ أبنت برأسو يتقبر أب ولد منفس قدوس يلو نحبرت قداسينت قدم برأسو يسريتوا أب ولد منفس قدوس حد أملاخ كنسوس بسلست بهاريات زقلت قالو حد حبرت كم زدلي نجيرنا أنا نسخاتكم من دما كم أنا زفكركم نحد حركم تفاقروا زبل تخول قال كاب أوريت زجمرة مالتي تخول قال دقيمنا نعوس كنلامدو دقيمنا خنتقبرو دقيمنا بهيوتنا تقباراي خنقبرو كذكرنا إن أبز حبرت زيد وستنا دلو مبري أب حدا بوتا مأكابنا طرح يكونن بمنفس كوينا دلنا مس أملاخ ركب مسحوات دماغن ماقل نحاد حنا خنكافل سلازي دليو ناي حبرت أقداسينت ززارب دلو إذا حبرت دما ربحا خمز اللو يزمعدنا مبار أب حبرت انتهالو حيل له كويتان تايبل اتتسفى ذهبنا بالعالي زنبكو اتتسفى ذهبنا أمون يمو نتا أمونتو تسفانا بزي من نقنق نصنع حيا قدم نتتسفانا خنتمت إلو مزنقرنا زلو قدم نابت كويتا ذهبنا تسفى كنتمت أب يوحنس 10:4 كم زد بالقال ننبب أنا زختامات كنكم أي حدقكم نابخاتكم كمتزيه إلو ذكر معراغو زنقرون 10:4 أفقد 10 منتي جن قدم يلو أب قصر خلتن سلستن انتايلو نجيرو مالو أبت أنا زلخون اسخاتكمون أبقوم انت تكونوا يلو قديفنا يكدن يسوس كريستوس قديفنا أيكدن من هذاتهم مسو سقع مود أتازنبرو حواريات يسوس كريستوس بأكل ترح كم ديكونا سب كم ديكونا أمود أتاس أمينهم ميوم من هذا نموت سعر مستنسى بدحري زلوان 4 معلتي دا ترى يوم سلزي نبرة مود أتا جن قدم معراغو نزقال كنقروم كلو كأمنو ودليلو أي حدقكم مني زختامات كتكونس أي قدفكم منين تمليس دما خمتسي بلو مالو تمليس خمتسي حجي كيدو لسقلتي فود من لس يمثلوا ناي سب جيزين ناي أملاح جيزين إزدفل عليه سلدخونا ترديت بتناتهم حسابي مسيدهم ترديت لأي تمليسو خمتسي لهم بحنساب تأكبوا من صبايونا تسفاقن هبوا أنا خيد حشكو تمساهم دتصنح دتصنانع زمهاركم كله زذكركم منفس قدوس كسدلكم يزبلوا قال كنذكر دما ندلي أجينا أملاخ جيزي كنديكم دخوني نفلتن نايسب جيزي دما كنديكم دخونه أي نفلتن أموداتا جن زختامات كخونو أي قدفو من أي حدقكم من يلوك قال هبومي تسفى هبومي إزي أوشتو مالو كملس في يسوس يمدبو دلو ماراناتا دابل يمدي صبي ودلو يسوس كريستوس قويتاي لذي نزا تسفى حيزنا أب حبرت كنت صنع مبار قويتا يدليو يبه قويو نزيو دقاقيمو زنقرنا زلو حدا نقرد نقرنا دقرن تايو تمليسي خمتي يخبل كله قربا خم دخونه تاما حالتتيا كل ساعة تدالينا خنصنح زنقرنا ناي سب عدمي وسنمبر ناي اغزابير عدمي يبلون
تزلعالم زنبريو حجون زلو نزلعالم دما زنبر أب ماتماتيكس من البات تذكرون حركونكم زي لاينز زتفلالي شمال لون كاب حدا جميرو دقصل له مودعتا دي يبلو له ولا بنيجاتيف تخر كام مودعتا دي يبلو بوزيتيف تخر كام مودعتا زي يبلو له كاب حدا جميرو سكاب حدا دما دخيدا له اتناي مسمر حقتات اندحرينا نحنا عدم من البات دمصانا له غزي سلنفلط دوت الله تجمرنا الله معالتي دي نفلط انتا تان خدلا معالت سلدخونت تاارو نغبرلام مس ودعنا ينا تاريخ ثم بدحرينا دلو دصبصبو بزت وليدو بز عارفو وين ابكو يتخيدو ناي እግዚአብሔር ግን በዚህ ጀምሩ በዚህ ድውዳ እንብሎ ነገር ይብልናል ዘለዓለማዊ ታቃል ዘለዓለማዊ ትብል ነዚህ አትገልጽ አብት ዘለዓለም ድማ መስኡኽ ነበር ታ መጀመርታና ንፍለጥን በረይ ዘለዓለም ግን መስኡኽ ነበር ሐሳብ አምላኽ እዚ ይትደዓብ የተስፋና ጎይታ መጽዩ ኮስደና በህይወት ከለናስ ክንጽበዩ ዕድል ተገርና ዋላ አንተ ኸድና ግን አቦኽም ንኸይድ ክንዓምን ይዝደሊ በዳይ ምጥርጣር ስለዚህ ንስኻትኩም ነዚ መዓልት እዚኣ ተዳሊኹ ክትጸንሑ ይጎይታ ዝደሊ ስለዚህ ጎይታ በይደሎ አባፍ ደገ ይደሎ አባፍ ደገ ይደሎ በኽልተ ነገር ኢና ንጎይታ ንረኽቦ ማለት ወይ ንሕና ኢና ክንከይድ ወይ ድማ እሱ ድመጸላታ ናይ መጽአት ጊዜ ዕድል ተገርና ክንቀበሉ ኢና ማለት ኢየሱስ ክርስቶስ ጎይታ ማቴዎስ 14 ከም ዝድብል ቃል አለ ንስኻትኩም ነዚ ኩሉ ምስራአኹም ናብ አፍ ቤት መቅራቡ ፍለጡ እንታይ ንርአለና በዘመን እዚ ጎይታ ኢየሱስ ክርስቶስ ምልክት ንገረና ኢሎም ሞቶም ሐዋርያት ተአኪቦም እምበአር ተመጸላ ጊዜ ክንጽበያ መንታን እንታይ ተምልክት ኢሎም ብዙሕ ነገር ነጊሩዎም ክትፈልጥዎ ታማዓልቲ እዚ አይትኽሉን ይኹም ግን እዝን ምልክት ክኸውን ሰብ ምስ ሰብ መንግስቲ ምስ መንግስቲ መሬት ክትገልበጥ ብዙሕ ነገር ምልክት ነጊሩዎም እዘን ምልክታት እዚአን ንርኢና ኣለና ብምንታይ ኢና ንርኢ ዘለና ብስጋዊ ይዕንትና ጥራሕ ደሓለፈ ሰሙና በካሊፎርኒያ ዝነበረ ሓዊ ኩላና ንርኢና ደሰንብድ ሓዊ ንኽትሪኦ በቴሌቪዥን ደስካሕከ ካብኡ ንላዕሊ ዝኾነ ናይ ጥፍኣት ሓዊ ዘለዓለማዊ ድኾነ ሓዊ ንነብስና ድጽበያ ዘሎ ካብ ጎይታ እንድሕር ወፂና ንጎይታ እንድሕር ተቐቢልና እዚ ምልክታት እዚ ብመንፈስ ኮይንካ እንድሕር ኢኻዮስ ጎይታ ቀረባ ከም ዘሎ ክትዝክሪ ዝገብረካ ምሒር ነብስኻ ምሱ ክትጠበቕ ምስ ጎይታ ክትራኸብ ናይ መድሓን ጊዜ ሕጂ ከም ትኾነት ክትፈልጥ ዝገብረካ ብዙሕ ከይረአና ከይጸናሕና ደሓለፈ 2-3 መዓልቲ ድማ ርኢና ኢና ዓሪፍና ክብሉ ክዳለው ደቂቃ ምስተረፎ ዝነበረ ሓቂ አክሲደንት ኩላና ርኢና ኢና ስሳን ገለመለን ሰባት በሓንሳብ መኒ ሒዝዋ ዘሎ ነብስና አቡ ክንጠበቅ ክንበራታ እግዚአብሔር አምላኽ ይደልየና ኣሎ ኣብ ዓለም ብዙሕ ቅልውላው ይደሉ ይሕዋቴ ነቲ ቅልውላው ንጥመት እንድሕር ኮይና ምስምባድ ምፍራህ ኢና ንነብስና ንነግራ ዘለና እምበረይ ነብስናስ ኣብ ምንታይ ክንዕቁባ ከም ንኽእልሲ እንዳረሳዕና ከይንኸይድ ዩናይሎም ቃል ጎይታ ድዛረበና ዘሎ ኣብ ዕብራውያን 10 ቅድም ኢሉ እንታይ ይብለና ኣሎ ኣብ ቁጽሪ 19 ኣሕዋተይ በቲ መጋረጃ ማለት ብስጉ ዝቀደሰልና ሓድሽን ህያውን መንገዲ ብደም ኢየሱስ ናብ መቅደስ ንምእታው እንታይ ይብለና ትብዓት ክንተብዕ ዘድልያ ትብዓት ካብ ዝህለወና ይብል ነዚ ክንርስዕ ከለና እታ ትብዓት ትወሰደና ካብትሱ ኣነ ሓቅን መገድን ህይወትን የዝበለና ጎይታ ኢየሱስ ክርስቶስ ንዘብል እንድሕር ኮይና ካልእ መገዲ የለን ማለት እዩ ካብዛ መገዲ እንድሕር ንውፅእ ኮይና እታ ትብዓት ትወሰደና ፍርህ ኣብ ውሽጥና እንዳነገሰ ድኸይድ ሰቢና ብዙሕ ስምዒት ስለተለና መፍራህና ደይተረፍ እዩ ግን ነቲ መፍራህና ንትብድሆ ንስዕረሉ መገዲ እንታይ እዩ እቲ እምነትና ዝጥንክር ብመንፈስ ከም ዝኾነ ክንኣምን ካብቲ ኣነ ድስከሞ ንላዕሊ ጎይታ ንዓይ ተሰኪምኒ ከም ዘሎ ክፈልጥ
ጎይታን ኣይተሰኪሚኒ ከም ዘሎ ክፈልጥ ካብቲ ኣነ ነብሰይ ዝሓልየላ ንላዕሊ ኢየሱስ ኣቀዲሙ ሓልዩስ ዋጋ ከፊልለይ ከም ዝኾነ ክፈልጥ እዛ ትብዓት እዚኣ ከይትውሰደና እዛ ትብዓት እዚኣ ከይትውሰደና እዩ ዝደሊ ስለዚ እንታይ ዝመርሓና ዘሎ ዝቃል ኣሰር ጎይታ ክንስዕብ ኣሰር ጎይታ ክንስዕብ እዚ እንድሕር ጌርና ኢና ንስጋናን ንነብስናን እንዳላመድናያ ንክንከይድ እዚ ስጋ ንኣመኒና ኩላህና ኣብዚ ገዲፍናዮ ንኸይድ ቆርበት እዩ ቴንዳ ድንኳን ማለት እዩ ንግዚኡ ነብስና መንፈስና ዝተቐመጠሉ ጎይታ ምስ ረኸብና ግን እታ መንፈስና ሲ ምስ ጎይታ ኦልሬዲ ተተሓሒዘ እያ ኣብ መንፈስ ኣምላኽ የደላ ንፈልጥ ኢና ግን እዚ መንፈስና ዝብርትዕ ኩሉ ግዜ ነቲ ነብስና ከነዘክራ ስለ ዝደሊ እዩ ዘማራይ እንታይ ይብል ኣምሓርኛ መዝሙር እጅ ትዝ ይለኒ ወጥመዱ ተሰበረሁ እኛማ መለጥን ጠላትም ደረቀ እኛም ለመለምን እቲ ዝተሰበረ መጻወድያ እንድሕር ንሪኦ ኮይና ጸላይ ኣብ ልዕሊና ሓይሊ የብሉን ነብስና እንዳጠጣዕት እያ ትኸይድ ሓይሊ ጸላይ ድማ ካባና እንዳረሓቀ ትኸይድ ካብዚ እንድሕር ንወፅእ ኮይና እዩ መገዲ እንድሕር ንስሕት ኮይና ታቀጣን መገዲ ጎይታ ሓንፀፀልና ህይወትን መገድን ኣነ ስለ ዝበለ ካብ ጎይታ ርሕቅ ክንብል ከለና ጸላይ ሽዑ ከም ደሎ ሽዑ ይፈራራሓና ኣሎ እንታይ እዩ ብምስላ ዝነገሮም ሓደ ኣጋንንት ምስ ወጾስ ሸውዓተ ኮይኖም ድመፁ ዝበለና ከም ኣያታ ነብስና እንድሕር ካብ ኣምላኽ ርሕቅ ንብለሉ ኮይና እቲ ፈተና እንዳበዝሕ ይድኸይድ እቲ ዝነበረ ፈተናስ ሓይሉ ይድመፀና ስለዚ ተብዓት ኣብ ጎይታ ይሃለወና እቲ መጋረጃ ተቀዲዱ እዩ መጻወድያ ተበቲኹ እዩ እዚኣስ ኩሉ ሳዕ ንነብስና ከነእምና ክንነግራ ኣለና እፈልጥ የልናስ ደው ክንብል ኣይኮነን ታደፈለጥናያስ ደጊምና ክንነግራ ንኣይሁዳውያን ነዚ ኢልዎም ንገሮም ንደቅኻ ኣብ መንደቕ ጽሓፎ ሕግታት ናይ ኣምላኽ ከምኡ እንዲልዎም ንሕና ድማ እቲ ሕግታት ናይ ኣምላኽ ሲ ኣብቲ ውሽጥና ንነብስና ክንነግራ ኩሉ ግዜ ከነዘክራ ንእግዚኣብሔር እንዳመስገና ዘድልየላ ነገር ኩሉ ኣብኡ እንዳውደቐና ግን እግዚአብሔር ይኽእል እዩ እዚ ፈተና ድሕሪት ኣይመልሰኒ እንላስ ከነእምና ኩሉ ግዜ ምክንያቱም እቲ ዕዳ ተኸፊሉ እዩ ኣይነመወትን ኢና ክብል ከለኹ ብስጋ ኣይኮንኩን ትብል ዘለኹ ኣይነመወትን ኢና ህይወትና ኣብ ኣምላኽ ተማዕቂባ ኣላ ናይ ዘለዓለም ህይወት ኣለና እቲ በኣይ ዘሎ ንዘለዓለም ከም ዘሎ ባዕሉ ኢየሱስ ክርስቶስ ነጊሩ ከምኡ ኢሉና ነጊረና ብክርስቶስ እንድሕር ኣለና ህይወት ኣለና እዛ ህይወት ድማ ዘለዓለማይ ህይወት እያ ኢየሱስ ክርስቶስ ጎይታ እዩ መጋረጃ ተቀዲዱ እዩ መጻወድያውን ተበቲኹ እምበኣር በዚ ንሱ ዝኸፈተልና ሓድሽን ህያዋን መገዲ ኣብ መቕደሱ ኣቲና ንዘለዓለም ብህይወት ንሱ ክንነብር ትብዓት ይሃለወና ትብዓት ኣመን ትብዓት ኣብ ኢየሱስ ነገራት ንርኢ እንድሕር ኮይና ንድሕሪት ድመልሰና ብዙሕ እዩ 10 ንድሕሪት ድመልሰና ኣሎ ንድሕሪት ከይንምለስ ትገብረና ግን ተስፋ ኣለና ጎይታ ምሳና ኣሎ በቃ እዚኣ ጥራሕ ደው ተብለና ነብስና ኩሉ ግዜ ነዚኣ እንድሕር ነጊርናያ ንኹነታት ኣይንርእን ኢና ኣብ በረኽቲውን ኣብ ትሕት ዝበለ ቦታ ነብስና ትሃሉ ሽዑ ግን እንዳበርትዕት እያ ትኸይድ መንፈስ እንድሕር ነጊርናያ እታ ናይ ምድሓን እምንቱ ክንዕቅብ ካልኣይ ነገር ዝነገረና ሕብረት ኣገዳሲ ምዃኑ እዩ ሕብረት ኣገዳሲ ጎይታ ዝኣመነሉ ጎይታ ዝበለና ነገር ክንቅበሉ እዩ እሱን ሕብረት እንድሕር ኣሚኑ ብሕብረት ክንከውን እንድሕር ነጊረና ንሕና ንድሕሪት ንብለሉ መገድስ ክህልወና ይብሉን እዩ ዝብለና ሕብረት ኣገዳሲ እዩ ሕብረት ኣገዳሲ ሓደ ሰብ በይኑ ክነብር ጽቡቕ ኣይኮነን ኣብ መጽሓፍ ቅዱስን ኣብ ዘፍጥረት ምዕራፍ 2 የተደይተጋጌ እግዚአብሔር ኣምላኽ ኩሉ ነገር ፈጢሩ ምስ ወድአስ ንሰብ ሂብዎ እዩ ትብለና ኣሎ
بقالو يفطيرون كله انترف نسب جن بإيده يسرحه نسب سرحه هالجي ترأس أدم بينيو already نجيرويس سبعين سبعين جارو فطيرو ولا جن تمجمرة بينيو دخون اللي قال دما تدي تجاجي وزيت الدم بباس بوا معرف كلته من البات يا عصر شو منتع እግዚአብሔር አምላክ ከአ ሰብአይ በይኑ ክኸውን ጽቡቕ ኣይኮነን ንዑ ትበቅዕ ደጋፊት ዋው ንዑ ትበቅዕ ደጋፊት ንግበረሉ በለ ስለዚ እታ ናይ ሰባቱን ሕብረት አድላይነት ገና ኃጢአት ከይኣተወ ከሎ ገና ኃጢአት ኣብዚ ምድሪ እዚ ከይተፈጠረ ከሎ እግዚአብሔር አምላክ ኣብ ሐሳቡ ነሩ ማለት እዩ ናተይን ናትኩምን بحوار كوينا بقدم أملاق دو مبال نا እግዚአብሔር حساب ኃጢአት መጽዩ አይፈለዮን ኃጢአት ድማ በጎይታ በኢየሱስ ክርስቶስ ምስተሰዓረውን አይተፈለየን አይፍለንን አነ ንስኻትኩን በሐባር ምስ ጎይታ ደው ክንብል ና እግዚአብሔር حساب ማለት ዘራ ጉደልናዩ እግዚአብሔር አምላክ ተመስገነ ይሁን ስለዚህ ሕብረት ንአምላክ አገዳሲዩ ንአምላክ አገዳሲ ኮይኑ ድማ ዳአዘዘና ነገር ክንፍጽም نحن هذا ما تبعت كله ونالو تتبعت بالقال لمن تاي دليا دقاقي مدبلنا دلو قال أملا تتبعت قدم كابانا يزبقس تبعت كابانا يزبقس نمدحنا تبعت زرخبنا رتقلب بسلا زرخبنا ترتقلب قدم كن أمن قرنا نترسى معنا يو قال أملا نقويتا خن أمن أي رأنا يون كلهنا بز زمن زي قويتا أما سكال بزني عندنا كيدو خسقل كله اي رأنايون ግን بمنታይ ናሪኢናዮ በእምነት ናሪኢናዮ በእምነት ስለተቀበልናዮ እዛ ድሓዝናያ እምንቶ አውሽትና ረትዕ ልብ ምጽያ ንምድሓና ድማ መገድ ኮይና ወዶ ነዚ ሕብረት አድላይነቱን ጎይታ ዝብለና ደሎ አቀድሙ ዝሰርዑ ናቱ ሐሳብ ምዃኑ እንድዕርና አምን ኮይና ንነፍስና ቀድም ከነትበዓለና እዚ ሕብረት ሲ ና እግዚአብሔር ሐሳብ እዩ أب حبرت قدوسان بزي قدس أب زت راح يكون كنز بدلخو كريستوس أب زلو بوتا كريستوس أب زخبر له بوتا يحوات بحبار كخونو سناين صبقوني إذن لمسنا ندحر نجيرنايا أب دخلنا يونخيد مسقويتا هوتنا عند طبقات يتخيد بيننا جن كنكون قويتا يدلينين حدا قون سلا دلوي جابير أملاخ استمسكنه سلازي حدشن هياون زخونه مقد ذهبنا نزال عالم بهوت مسوخ النبر اتحبرت دم اقداسي مخانو تزاز املاخ قال املاخ سلا دخونه نخن امن نزي لهم نذكرنا دلو حبرت قدوسان املاخ زبهقويو اسكبلو حبرت قدوسان املاخ زبهقويو املاخ زبهقو ነገር ምግባር ድማ ሰናይ ወዶ ነዚ አስ ንነብስና ኩል ጊዜ كنلامدا اتزتقمنا نجر تدحيزنا هذا نجر كبلكم دي تقمنا نجر تدحيزنا ابز عالم زي زي تقم نجر كمصنا قدني اتبوتا تروح يدخون ابت تروح بوتا دما بزح زي تقم نجر نفسنا ختدالو يا كتقبل يا كل جيزه ننبسنا نزي قال املاح كنلامدا مس أملاخ حبرت مس قدوسان حبرت كم زدليا خن أمنا يدلينا حدا قال له بحبرت دي مصنع يعني من البات هيوانا بحاتيات مجمرة بآتيو إلى كخصص هيدلن جن عدامن هيوانا بحبار كله يكونن تمن متيو سيطان بتمن تمسيلو متيوا كم زجمتكو خون خلالو بينا فلي مسبلت كونالو نعانا جيروا نعا أمينو نعا فحاتيات أوديقوا دحرا يدمان عدام أبت حاتيات كحبر قروا كلت يوم بحابار تدهلو من هالبات أي مودقون ذبل حساب اللاني جيغا خون خيليو جن أب مصحف قدوس كم يدبلنا قدم هيوانيا نتفر بليعة نعدام دم هيواتو عدامون بينو سلدخونا يتطرطرن تاساد هابتو كله بأمنتو وسيدو بليعوا كلت يوم يمكن وديقهم ودو كلت يوم وديقهم
ሕብረት ግን የበርትዓካ እዩ ኣብ ሕብረት ክትከውን ከለኻ ንሓወኻ ክትድግፍ ንሓወኻ ክትኣሊ ንሓወኻ ክትጠቅም እዩ እዚ ሕብረት ኣድላይ ኮይኑ ዘሎ እዚ ኣብ ቤት ኣምላኽ ክንመጽእ ከለና ካብ ጎይታ ዝመጸልና ቃል ክንሰምዕ ጥራይ ኣይኮነን ግን ንሓወዩን ደገፍ ክኾኖ ወይ ድማ ሓወይ ክድግፈኒ ዝብል እምነት ኣብ ውሽጥና ክሓድረና እግዚአብሔር ኣምላኽ ይደሊ ስለዚ ኣብ ሕብረት ተደይ ጸኒዕና ጸላኢ ከጓድፈና ግድን እዩ ሰይጣን ዕድል ይረክብ ከም ዝጓዝም ኣንበሳ ኣብ ዙርያኹም ድብለና ቃል ኣምላኽ ከም ዝጓዝም ኣንበሳ ብርቱዕ እዩ ካብ ኣራዊት ሓያል እዩ ኣብ ሕብረት ግን ሓይሊ የብሉን ቅድም እንታይ ትገብር ፈልዩ እዩ ከጥቅዓካ ዝደሊ ክሃድኑ ከለኹም እንድሕር ብሙቪ ሪኢኹምዎም ቀደምታ ኣንበሳ ትደብዶ ካልኦት ደብዩ ቅድም የሰንብድዎም ሓንቲ ፋሕ እንድሕር ኢላ ሽዑ ኣብ መጻወድያ ተኣቱ ማለት እዩ ጸላኡን ከምኡ እዩ ዝደልየና ዘሎ ኣብቲ ሕብረትና ዋላ የጣዓመና ሓይሊ ኣሎ ሓይሊ ኣምላኽ በይንና ግን ንጎይታ ከነስምር ዓቕሚ ኣለና ኢልና ንርእስና ጥራሕ ንማዕቁባ እንድሕር ኮይና ንጋገኢና ዘለና ጸላኢ ኩሉ ግዜ ኣብ ዙርያና ከም ዘሎ ክንፈልጥ ክንክል ኣለና ሓደ ሰብ በይኑ ኣየድምዕን እዩ እንታይ ዝገብረና እቲ ሓደጋ ጸላኢ እንድሕር በይንኻ ረኺብካ ካብ ኣኼባ ይድፈልካ ቅድም ሓሳብ ይደምፅኣልካ ኣብ ርእስኻ በይንኻ ክትተረፍ ጸጋ ኣምላኽ ከይትማቐል ሓይልኻ እንዳቕነሰ ወይ ድማ ካብ ውሽጥኻ እንዳሃስስ ከይድ ገብረካ እቲ ካልኣይ ካብ ኣገልግሎት እዩ ዝፈልየካ ኣገልግሎት ከይተቐበል ኣገልግሎት ይሕዋት ወይ ድማ ኣገልግሎትካ ከይወፅእ እቲ ውሽጥኻ ጎይታ ዝሃበካ ጸጋ ከይወፅእ ጸጋኻ ክትዓብስ ጸጋኻ ክትቀብር ገብረካ እዚ ድማ መዕንቀፊ እዩ ዝኸውን መዕንቀፊ ንርእስኻ ጥራሕ ከይኮነስ መዕንቀፊ ንሕብረት ኣምላኽ መዕንቀፊ ንኻልኦት ቅዱሳን እውን ንኣብነት ኣነ ብዚ ደው ኢለ ኣለኹ ካብ ቤተ ክርስቲያን ብገለ ምኽንያት ናተይ ገረ ተድተርፍ ኣብ ኩልኹም ሕቶ ድመጽ እዩ እንታይ ኮይኑ ኣማን ካብዚ ቤተ ክርስቲያን ተሪፉ እንታይ ኮይኑ ካብዚ ወፅዩ ምላሽ ዋላ ረኸቡ ኣይትርከቡ ደይተርፍ እዩ እዚ ኩሉ ግዜ ክንፈልጥ ክንክእል ኣለና ንርእሰይ ጥራሕ ኣይኮንኩን ኣብዚ ድመጽእ ኣብቲ ሕብረት ድኣቱ ንኻልኦቱን ክብል ንሕዋተይ ክብል እቲ ናይ መጀመርያ ትእዛዝ ኣምላኽ ከም ድኾነ ርኢናዮ ኢና ፍቓድ ኣምላኽ እዩ ሓሳብ ኣምላኽ እዩ እቲ ካልኣይ ድማ ኣነስ ንሓወይ ክብል ክመጽእ ኣለኒ ዋላ ኣይጣዓመኒ መጽአ ብድሕሪት ዋላ ኮፍ በል ግን ኣብቲ ሕብረት ክህሉ ከም ደለኒ ብርታዕ ቅድም ንርእሰይ ክህባ ከጽንዓ እዚ እንድሕር ገይረ ወላት ናተይ ምላሽ ኣይርከቦ እምበረ ካብ ጎይታ ግን ድኸውን ነገር ኣሎ ማለት እዩ ወይ ኣነ ድፍወሰሉ ወይ ድማ ቶም በዲሎም ንዝብሎም ሰባት ድፍወስሉ ድቕየሩሉ ስለዚ ሕብረት ኣገዳሲ እዩ እዚ ተደጊርና ግን መዕንቀፊ ኢና ክንከውን እዞም መናእሰይ ትሪኦም ዘለኹም ንኣሽቲ ቆልዑ ዝነበሩ ሕጂ እዚ ብሙዚቃ ብገለ ዝግልግሉና ዘሎ ጽባሕ ነጎ ሳቶም እዮም ነዚ መድረኽ ትቕበሉና ጽባሕ ነጎ ሳቶም እዮም ኣብዚ ደው ኢሎም ሳቶም ክሰብኩና ንሕና ክንሰምዕ እዚ ድማ ኣብቲ ቤተ ክርስቲያን ዕብየት እዩ ኩላህና እንዳደኸምና ንኸይድ እንድሕር ኮይንና ግን እቲ ሓደጋ ቀሊል ኣይኮነን ንቤተ ክርስቲያን መውደቂ መዕንቀፊ ይኸውን ንጎይታ ምምጻኡን መደንጎይ ድኸውን ንሕና ባዕልሃና ከም ዝኾንና ክንፈልጥ ኣለና እቲ ዝበለፀ ሓደጋ ግን ካብ ሕብረት ምጉዳል ቅድም ዝጎድኣና ንርእስና እዩ ብውልቅና ማለት እዩ ብውልቅና ንድሕሪት ክትምለስ እዩ ዝገብረካ ካብቲ ዝነበርካዮ ትብዓት ንድሕሪት ክትምለስ ገለገለ ሰባት ኣብ ቤትና ኮይና ሕጂ ምናዳ ደለው ሓደጋ ቀሊል ኣይኮነን እዚ ናይ ቴክኖሎጂ ብዓብዪ ምኽንያት ዝኾነ ንሰብ ኣብ ቤተ ክርስቲያን ከይመጽእ እሱ እዩ ኣብ ቤቱ ኮይኑ ይርኢ ቪድዮታት ርኢ ላይቭ ይከታተል
كنبب خل مصحف قدس ግን ኣብ ትርእሱ ዝሕዞ ነገር ጥራሕ ስለ ድኾነስ ኣይወፅን እዩ ሓይሉ እንዳድር ከመድ ኸይድ ጉድኣት ናብ ካልእ ከምጽ ከም ድኽእልሲ ብዙሕ ኣይፈልጥን እዩ እሱ ጥራሕ ድማ ይኮን ኣብ ደው ዝብል ኣይኮነን እሱ ንርእሱ ንድሕሪት እንዳተመልሰ እዩ ዝኸይድ እቲ ተዋህበካ ነገር ተደዒቢኻዮ እንዳጎደለ እዩ ዝኸይድ ከም ስጋና ማለት እዩ ስጋና እንዳዓበና ንኸይድ ዳሕራይ ግን እንዳደኸምና ኢና ንኸይድ ብመንፈስ እቲ ምዕባይ ደው ዘብሎ ነገር እንድሕ ተፈጢሩ بمنفس مودا قنالو እቲ بمنفس مودا ካልእ ሰዓቤና ኣለዎ እቲ ዘዓበየ ሰዓበን እምነትካ እንዳጎደለት ክትከይድ ትኽእል እያ እስካዕ ምጥፋእ ክትከይድ ትኽእል እያ ክሳዕ ምጥፋእ ይሁዳ ነዚ ይገሩ ካብቶም 12 ኣይተፈልየን ከም መጀመርያ እስካዕ መወዳእታ ግን ኣብ መንጎ ንድሕሪት ዝበለሉ ነገር ነሩ ህይወቱ ክሳብ ዝሰንድ ኾነላ እሱ እዩ እሞ እዚ ድኸፍአ መገዲ ስለ ድኾነ ሓደ ቃል ትዝ ኢሉኒ ኣብ ዕብራውያን ያደላ እዚኣውን ሃሌሉያ እግዚአብሔር ሰናይ አምላክ 37 ጀሚር ኸንብባ ዕብራውያን 10 ማለት ገና ኣዝዩ ቅሩብ ዘመን እዩ እቲ ዝመጽእ ክመጽእ እዩ ኣይክድንጉን ድማኽ እዚ ብዛዕባ ምጽኣት ክርስቶስ ይዛረብ ጻድቅ ግና ብህይወት በእምነት በህይወት ዝነብር እዛ ህይወት ድበልቃል ኣብዚ ኣይጻሓፋን ጻድቅ ግና በእምነት ዝነብር ንድሕሪት እንተተመልሰ ግን ነፍሰይ ብኡባኻ ይብላል ኢየሱስ ክርስቶስ ነዚ ቃል እዚኡ ክንፈልጦ ዝደልየና ደሎ እቲ ዝዓበየ ሓደጋ በይንኻ ምትራፍ ንጸላኢ ኢድ ምሃብ ማለት እዩ ንጸላኢ ኢድ ምሃብ ማለት እዩ ነፍስኻ ኣብ ጸላኢ ሓደጋ ተእትዋ ኣለኻ እምነትካ እንዳዝሓለት እያ ትኸይድ ብውሽጥኻ መስለካ ኸውን እዩ እንዳበርታዕካ ትኸይድ ግን ካብቲ ህላውነት ኣምላኽ ከይተፈለጠካ እዩ ደውፅኣካ ካብቲ ህላውነት ኣምላኽ ብድኻምና ይኹን ኣብቲ ሕብረት እንድሕር ደው ንብል ኮይና እቲ ድኻምናስ ደበርታዓና እግዚአብሔር ኣምላኽ ከም ዝኾነ ኣብኡ ኢና ንእመን ዘለና ማለት እዩ እምበረ በርቲዑ ይኮነን ሓደ ሰበብ ቤተ ክርስቲያን ድመጽእ ስለ ድበርትዕ ይኮነን ብርቱዕ ተድኸውን ጎይታውን ናብዛ ዓለም እዚ መምጽኣ መድለዩ ነሩ እሱ ይድብለና ኢየሱስ ክርስቶስ ንመን ይደልዩ ነቶም ጥፋኣት ደልዩ ብዚ ምድሪ መጽእዎ ዶ እምበር ነቶም ንፈልጥ ኢና ንኣምላኽ ንስዕቦ ኢና ዝብሉ ነቶም ኣይሁዳውያን ጥራሕ ኣይኮነን ቅድም ናብኦም መጽሳቶም ግን ስለ ደይኣመንዋ ይተቐበልዎን እሞኒ ናብቶም ካልኦት ናብ ኣብዛብ ከደ ይድብለና እቶም ጥፉኣት ግን ስለ ደኣመንዎ ምድሓን ኮነሎ ንሕና ድማ ብነብስና ባዕልሃና ኢና በርቲዕና ዘለና ዝብል እምነት እንድሕራ ውሽጥና ንዕቢ ኮይና ትዕቢት ይደምጽእ ውድቀት ይደምጽእ ግን ብድኻምና ደበርታዓና ጎይታ ኣሎ ማእከልና እንድሕር ንብል ኮይና ግን እግዚአብሔር ኣምላኽ ክድግፈና እዩ ኣብዚ ሕብረት እዚ ከተኽለና እዩ እዚ ተጥፋኣት ሓደጋ ኣለዎ ዝበርትዕ ሓደጋ ካብ ጎይታ ምፍላይውን ከም ደሎ ፍለጡ ንድሕሪ ደሰሓቡ ብዙሓት ስለ ድርኣና ንዓቶም ከም ኣብነት ኣይንርኣዮም ምናልባት ከም መለበሚ ንሪኦም ተኾይና እምበሪ ፈረድቲ ንሕና ይኮናን እቲ ድፈረድ ኣምላኽ ባዕሉ ክመጽእ እዩ ኣብ ፍርዲ ይኮናን ክንኣቱ ግን ክንድግፎም ክንሓዝነሎም ክንድንግጸሎም ክንጽልይ እግዚአብሔር ዝደልየና ስለ ድኾነ ስለዚ ኣብ ሕብረት እግዚአብሔር ኣምላኽ ክንተበዕ ዝነግረና ዘሎ እግዚአብሔር ኣምላኽ ዝተመስገነ ይሁን ነዚ ጎይታ ኣነ ሓቅን ህይወትን መገድን እየ ብዘይ በኣይ ድማ ናብ ኣቦ ክመጽእ ዝኽእል የለን ካልእ መገዲ የለን እዩ ዝብለና ኣቋራጭ ኣይነድልየሉ ናይ ምድሓና ኣቋራጭ ኣይነድልየሉ ኣነ ክእሊ ኣነ ፈለጥ እየ ድብል ከይኮነስ እቲ ድፈለጥ ጎይታ ብኣይገሩ ድገበርኩም እንተገበርኩም ሲ ክብሪ ንመንሃቡ ይድብለና ንኣምላኽ እቲ መገዲ እሱ ምዃኑ ጥራሕ ክንሕዝ ክንፈልጥ እግዚአብሔር የዘክረና ኣሎ
ካብዝን ድሕር ወፂና ግን ሞት እዩ ካለ ነገር የለን ናይ ዘለኣለም ሞት ኣብቲ ዘይጠፍእ ሓዊ እምበኣር ሓሳብ ኣምላኽ ቅኑዕ እዩ ነቲ ንኣምላኽ ክንስዕቦ የተዋህበና ቃል ኪዳን ወይ ዝኣተናዮ ቃል ኪዳን ክንድሕን ከለና ዝኣተናዮ ቃል ኪዳን ፍቓደይ ሓዲገ ኣብ ፍቓድካ ክኣቱ ከምኡ ደይኮነ ኢልካዮ ክንድሕን ከለና ናይ ህይወተይ ጎይታ ክትከውን ክስዕበካ ኣሚነ ኣለኹ ተቐቢለካ ኣለኹ እዚኣ ንብለሉ ዘለና ወኒ ነዛ ቃል ከይንረስዓ ኩሉ ግዜ ንነብስና ከነዘክራ እግዚአብሔር ይደልየና ኣብ ማቴዎስ ኣብ ማርቆስ 3:14 ምስኡ ምእንቲ ክኾኑ ክሰብኩ ምእንቲ ክልእኮምን 12 ገበረ ዝብል ቃል ኣሎ ክልተ ቃል ካብዚኣ ክወስድ ደልየ ምስኡ ምስ ጎይታ ክንከውን እቲ ናይ መጀመርያ ሓሳብ ኣምላኽ ምስኡ ክንከውን ምስ ክርስቶስ ክንከውን ድሓራይ ድማ ክልእኮም ኢልና እነኹ ልኣኸኒ ክንብል ክንእዘዞ እግዚአብሔር ይደልየና እዚ ንክኸውን ኩሉ ግዜ መንፈሱ ከፍስስ ኣብቲ ሕብረት ቅዱሳን እግዚአብሔር ድሉው እዩ ንሕና ድማ ድሉዋት ክንከውን ጎይታ ይደልየና ስለዚ ሕብረት እንታይ እዩ ኣገዳሲ እዩ ሕብረት ንዓይ ኣገዳሲ እዩ ሕብረት ንዓኻ ኣገዳሲ እዩ ሕብረት ንዓኺ ኣገዳሲ እዩ ኣብ ጎይታ ክትጸንዒ ዝገብረካ እንታይ ይብል ንሓድሕድኩም ተመዓዓዱ ንሓድሕድኩም ተጸናንዑ ንሓድሕድኩም ጸልዩ ንሓድሕድኩም ተሃናነጹ ንሓድሕድኩም ተፋቀሩ ንሓድሕድኩም ብዙሕ ቃል ኢና ንረክብ ኣብ ሓድሽ ኪዳን መናዳ እግዚአብሔር ክንድምንታይ ንሓድሕድና ደው ክንብል ይደልየና ከም ዘሎ ዘርኢ ቃል እዩ ናይ ሕብረት ኣገዳሲነት ኣብ ሕብረት ጸኒዕና ደው ክንብል እዚ ናይ እግዚአብሔር ዓቢ ሓሳብ ከም ዝኾነ ክንኣምን ንነብስና ክንነግራ ምስ ኣሕዋት ሓቢርና ደው ክንብል እግዚአብሔር ንዓይ ይደግፍ ንዓኹም ይደግፍ እቲ ካልኣይ ናይ ሕብረት ኣገዳሲነት እንታይ እዩ ኣብ እዩ ኣምላኽ ክትሳተፍ እዩ ዝገብረካ ኩሉ ጸጋ ተቐቢሉ እዩ ብጸጋ ኢኹም ዝደሓንኩም ኢለና ጸጋ ተቐቢልኩም ይብለና ኣብ ካልእ ቦታ ድማ ስለዚ ኣነ ጸጋ ኣለኒ ኣብተ ዮርዳ ጸጋ ኣለዋ ሓዊ ዳዊት ጸጋ ኣለዎ ኩላህና ጸጋ ኣለና ነዚ ጸጋ ዝተቀበልናዮ ከነለልዮ ኣምላኽ ክነግረና ኣምላኽ ከፍልጠና እቲ ናይ መጀመርያ ዕዮና ክኸውን ዘሎ ምስ ኣምላኽ ጥቡቕ ዝኾነ ሪሌሽንሽፕ የድልየና ምስ ኣምላኽ ክንደሊ ዘድልየኩም ዘበለ ለምኑ እንዲኢለና ስለዚ እንታይ ጸጋ እዩ ኣብ ውሽጠይ ዘሎ ብምንታይ ክስዕበካ ብምንታይ ከገልግለካ ብምንታይ ኣብዚ ሕብረት ክወሳወስ ትደልየኒ ዝብል ኩሉ ግዜ ጽምኣት ክህልወና ነብስና ንድሕሪት ከይኮነስ ንቅድሚት ክትስጉ ሩባ ክትሳገር ከለኻ ነቲ ማይ ኣይትርኣዮም ትብሉኻ ምናልባት ሩባ ደይተሳገርኩም ትህሉ ትኾኑ ኣነ ፈቲነየ ድሓንቲ ኣትሞኒ እቲ ትኸዶ ቦታ ጥራሕ ትርኢ እንድሕር ኮንካ ቀስ ኢልካ ክትከይድ ኢኻ ቀስ እንዳበለ ትኸይድ ውሕጅ ኣይደፍኣካን እዩ ያቱም ግራቪቲ ናሃካ ድስሕበካ ንታሕት ኣሎ እቲ ማይ ድማ ባውንስ ገብረካ እዩ ፀብለል የብለካ ግን ቀስ እንዳበልካ በፅሖ ቦታ ቀስ እንዳበልካ ክትከይድ ከለኻ ድሓን እያ ግን ቁልቁል ነጆ ክትሪድ ከለኻ ሒዝካ ኣይድኸይድ ወዶ ምናልባት ዝፈተንኩም ትፈልጥዋ ኢኹም ኩሉ ግዜ ነብስና እውን እቲ ደለኒ ጸጋ እንታይ እዩ ጎይታ ዝሃብካኒ ጸጋ እንታይ ብምንታይ ክስዕበካ ብምንታይ ከገልግለካ ብምንታይ ኣነ ነዚ ማሕበር ጠቃሚ ክኸውን ትደሊ ኢልናስ ጽምኣት ክህልወና እግዚአብሔር ኣምላኽ ይደግፈና እዚ ኸውን ክእል ከሎ ድማ ኣብ ውሽጥና ሓደ ነገር ይፍጠር ንሓወይ ደጋፊ ከም ዝኾንኩ እምነት ኣብ ውሽጥና ይፍጠር ንሓብተይ ደጋፊ ከም ዝኾንኩ ኣብ ውሽጥና እንዳተፈጠረ ኸይድ ሕጂ ጎይታ በዓሉ መገዲ መርሓና እዩ ቀዳማይ ጴጥሮስ ከም ዝብል ነፍሲ ወከፍ ከምቲ ተቀበለው ውህበት ጸጋ ከም ሕያዋት መገብቲ ናይቲ ብዙሕ ዓይነት ጸጋ ኣምላኽ ንሓድሕድኩም
ኣገልግሉ እዚ ቃል ኣብ ህይወትና ተግባራዊ ይኸውን ዕድል ንረክብ ማለት እዩ ነፍሲ ወከፍ ከምቲ ተቐበሎ ውህበት ጸጋ መገብቲ ክንከውን ኣገልገልቲ ክንከውን ናይ እግዚአብሔር ሓሳብ እዩ ኣብዚ ሓሳብ ንኣምኒና ኢንኣምንን ኣይኮነን ትሕቶ ትእዛዝ እዩ ቃል ኣምላኽ እንድሕር ኮይኑ ትብዓት ጥራሕ ይዘድልየና ንሕና እንድሕር ተቢዕና ንሓወና ኸነትብዕ ንሓብትና ኸነትብዕ ዕድል ንረክብ እግዚአብሔር ድማ እቲ ስራሕ ብኣይን በኣኻትኩም ገሩ ይሰርሕ ሓደ ሰብ በይኑ ዝገብሮ ዕዮ ይኮነ ናይ እግዚአብሔር ስራሕ ማለት እዩ ብሕብረት ይድኸውን ስለዚ ኣብዚ ሕብረት ክንጸንዕ የድልየና ምክንያቱም ኣድማዒ ክንከውን ንኽእል በይንና ኣይኮነን ኣድማዒ ክንከውን ሓደ ሰብ እንድሕር ሒዝና ምስ ኣሕዋት እንድሕር ተተሓሒዝና እዩ ወሎ ኢድ ንኢድ እንድሕር ተተሓሒዝና እቲ ስራሕ ኣምላኽ ኣድማዒ ክኸውን ይኽእል እዩ ሳልሳይ ናይ ሕብረት ኣገዳስነት እንታይ እዩ ኣብ ኤፌሶን 5 ከም ዝድብል ቃል ኣሎ እምበኣር ቅንያቱ ክፉ እዩ ከምዚ ሕጂ ንሪኦ ዘለና ማለት እዩ ብዙሕ ኩናት ወዲ ኩናት ብዙሕ ሓደጋ ናይ ሰብ ይኹን ናይ ተፈጥሮ ኣብ ንሪኤሉ ኩነታት ደው ክንብል ዝደልየና ግዜ ቅንያቱ ክፉ እዩ ግዜ ዓዲኩም ከም ለባማት እምበር ከም ዓየሱ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ ብለና እቲ ኩነታት ብመንፈስ ክንሪኦ ካብዚኣ ግን ደልያ ደለኹ እንታይ ግዜ ዓዲኩም ትብል ቃል ግዜ ዓዲኩም ግዜ ዓዲግና ገጽ ኣምላኽ ክንደሊ ግዜ ዓዲግና ምስ ኣሕዋት ሕብረት ክንገብር እዚ ግዜ ክፉእ ከም ዝኾነ ቅንያቱ ክፉእ ከም ዝኾነ ብነገራት ከይንወሰድ ብነገራት ከይንጭነቕ ግን ቀልብና ኩሉ ኣብ ኣምላኽ ክኸውን ቀልብና ኩሉ ኣብቲ ሕብረት ክኸውን ናይ እግዚአብሔር ሓሳብ እዩ ብጥንቃቄ ነብስና ክንመርሓ እግዚአብሔር ይደልየና ኣሎ ለዚ ኣብ ሕብረት ምጽናዕ ወይም ጸኒዕካ ምስታፍ ብመንፈስ ክትዓቢ ይገብረካ ተጠቅሞ መጀመርያ ንርእስኻ እዩ ተኻልኣይ ግዜና ኣምላኽ ክትህብን ከተገልግልን ድማ ይገብረካ ግዜና ኣምላኽ ክትህብ ማለት ነብስኻ ትሃንጽ በትስኻ ትሃንጽካዮ ድማ ንኻልኦት ምህነጽ ትኸውን መገዲ ትኸውን ትብዓት ትኸውን ንኻልኦት ኣብ ቤት ኣምላኽ እዩ ይሁድልወካ ተገልግል ማለት እዩ በዚ እዋን እዚ ጽቡቕ ዝመስል ነገር ግን ኣብ ቅድሚ ኣምላኽ ጽቡቕ ዘይኮነ ነገር ኣሎ ምናዳ ንደቅና ምናዳ ንኣሽቱ መንእሰያት እዚ ቴክኖሎጂ ዝበዝሓሉ ግዜ ስለ ዝኾነ ወለዲ ንደቆም ክቆጻጸሩ ኣብ ዘይክእልሉ እዋን ይበጽሑ ኣሎ እቲ ንሕና ዝሓለፍናሉ በዚ ሕጂ ተሓልፍዎ ዘሎ ኩነታት ክንሪኦ ከለና ንሕና ብዙሕ ዕድለኛታት ኢና ብዙሕ ክፉእ ነገር ኣብ ዙርያና ከይረኣና ኢና ዓቢና ዋላ ከም ዝሳቶም ዝረኽብዎ ጽቡቕ ነገር በሊዕና ብጽቡቕ ማኪና ኸይድና ኣይንዕበ እምበረ እቲ ነገራት ግን ክፉእ ኣይነበረን ነብስና ውልድ ንወላዲ እንዳኽበረ እትረፍዶ ንወለዱ ንጎረባበቱን እንዳኽበረ ዝዓበየሉ ግዜ እዩ ኣብዚ እዋን እዚ ግን ወላዲ እንዳፈርሐ ዝኸይድ እቶም መናእሰይ ብብዙሕ ነገር እዮም ዝጽመዱ ዘለዉ ብዙሕ ሓደጋ ኣለዎ ካብቲ ንሕና ንሓስቦ ንላዕሊ ብዙሕ ሓደጋ ንሕና ድማ ካብኡ ክነድሕኖምን ኣይንኽእል ኢና ንዓኣቶም ጽቡቕ መሲሉ ዝረኣይ ዳሕራይ ግን እቲ ጽቡቕ ደይምኾነ ነገር ካብ ኣምላኽ ድወፃኢ ዝኾነ ነገር ኩሉ ጽቡቕ ኣይኮነን ምክንያቱም ምንጪ ጽቡቕ እግዚኣብሔር ጥራሕ እዩ ምስ ኣምላኽ ደይሰማማዕ ሓሳብ ኩሉ ግን ጽቡቕ ኣይኮነን ጽቡቕ መስለና ግን ጽቡቕ ኣይኮነን ስለዚ ኣብዚ ሓደጋ እዚ ከይንኣቱ ኩሉ ግዜ ሓሳብ ኣምላኽ ንኣምላኽ እንዳቀደምና ክንከይድ መናዳቶም መናእሰይ ሕድሪ ክብለኩም እደሊ ከይትዘናግዑ ምስ ሓሳብ ኣምላኽ ደይሰማማዕ ዘበለ ኩሉ ኣይጽቡቕን እዩ ወላ ጽቡቕ እንተመሰለ በይንኹም ኣይትዕቆርዎ ሓደ ነገር ክገጥመና ከሎ በይንና ይንሓዙ እንተወሓደ ንስድራና ንንገር እንተወሓደ ንሓውና ንሓብትና ንንገር ፍታሕ ካብኣቶም ኣይመጽንን ግን ነቲ ፍታሕ መገዲ ክኾኑ ደገፍ ክኾኑና ብጸሎት ክሕግዙና ክድግፉና ስለ ዝኽእሉ
منأسي مستفوين عن ريهم كي طفو خلو عين استوعل له مننا أوشتهم عقيرهم بزح نجر صنحمو حنساب مستفنجرة مملس دي بلوك خون خيلي زي كم حدر خبلكم دلينتهم منأسي እግዚአብሔር አምላክ ይባረኩም بزح كفو نجر بيت كريستيان هيسمعنا نجن هيسمعنا ويرأينا مالت هيكونن مالت هيكونن لذي تصبق زبل نجر كله تصبق هيكونن كاب حساب أملاخ وصاع اندحر كوينو اتصبق كاب كفو نزيو جزي عدقنا أبكر ما أملاخ كنقرب جزي عدقنا مسحوات حبرات كنقبر ناي جزي عبهير حساب سلدخونا كلهنا كنتبع يدلينا اتتصفى زبنا أملاخ السو دايو أمونيو نتازلاتنا أمون تو تصفى بزي من نقنا نصنعيا اتي زمز كمزيو اي كدنقوين كايو صادق قنا بأمنات بهوتي نبر ندحريت انت تملسة دما نفسي بو باه اي بلاني اي قدم مزمور حجة تزيلني إذا إيد كانت تحاحز تبل نعم حريني عيد فلتا إجلجاجين تيايزين إيروساليم انقبالين بيسوس دم عند هوننا نان ليايم توادنا إجلجاجين تيايزين إيروساليم انقبالين بيسوس دم عند هوننا نان ليايم توادنا الحنساب كلنا حفن بلمو نزام مزمور زميرنا كنودينا እግዚአብሔር አምላክ ሰናዩ إذا كنت تحاز قبرنا له ناتو حسابي وناتي حساب يكوننا كحساب يكوننا يصلايون يكونن قويتاغن سناي أملاك حبرتو دصنع بدمو عدقنا ناتو خنكون واغاز خفللنا قويتا سمو يبارك حنساب كنزم رأينا إجلجاجين تيايزين إيروساليم انقبالين بيسوس دم عندنا نان ليايم توادنا إجلجاجين تيايزين إيروساليم انقبالين بيسوس دم تندوننا لان الليايم توادنا الحنساب إجلجاجين تيايزين إيروساليم انقبالين بيسوس دم عندنا عن الليايم توادنا هاليلويا እግዚአብሔር አምላክ ነመስክነካለና إذا تتححزنا እግዚአብሔር አምላخي أبتسخاد اللخايو أبتحدث يروساليم كنأتوينا بتبعات دولنا لنا እግዚአብሔር أبو إذا قال كالو مذكر كان قال تخلق عليه እግዚአብሔር أملاخي وبودخا بإيسوس كريستوس السخاخ عندما كم زفكر كانا عندما كم زفتخانا እግዚአብሔር أبوي زي نرسعو تخلق عليه نزحق خنفلت እግዚአብሔር أبوي بأمره خيكونس بمنفسنا عخا مرخاب كخونلنا حساب كاسل دخونه أبز السخادة تخلقايو حبرت እግዚአብሔር أبوي نحنا تساتفتي توافر تخنكون زتبع كان سخاي خامونينا مسكنا كالنا እግዚአብሔር أملاخ إذا كنت تحازنا كحسابي እግዚአብሔር أبو ننبسنا خنبرتع دما تزاريب كان إخا مبرتع يخون بالأهلخو نحواتي مبرتع يخون بالأهلخو እግዚአብሔር أبوي كابزك آلكا زتلعله እግዚአብሔር أبوي السجان نبسن نمنفسك جزاء እግዚአብሔር أبوي معلتا ونعخا مدلايك خونلنا معلتا حسابك حسس مبالك خونلنا
ወእግዚአብሔር ኣቦይ ካብቲ ፍቕርኻ ዝተልዓለነ ንሕድሕና ብፍቕሪ ክንተሓሓዝ ዘኽእል ጸጋ በጊዜኡ ክውስኸና ንጽሊ ኣለና ንመዓልታዊ ድኾነ ቃል ንዓይ ክትዛረብ ንሕዋተይ ክትዛረብ እግዚኣብሔር ኣቦይ ነዚ ሕብረት ድማ ብሓባር ናብቲ ሓዳስ ኢየሩሳሌም ንኣትወሉ ናብቲ ስኻ ነዘለኣለም ምሳኻ ክንነብር እግዚኣብሔር ኣቦይ ድጀመርካዮ መገዲ ንዑ እንዳሰዓብና ሃሰስ እንዳበልና ክንስዕበካ ዘመንና ኩሉ እግዚኣብሔር ኣቦይ ስኻ ትኸብረሉ ክኸውን ጽሊ ኣለኹ እግዚአብሔር ኣቦይ ኣብዚ ዝተዘነገረ ቃል እግዚአብሔር ኣምላኺ በዚ ሰዓት እዚ በዚ ቦታ እዚ ደይ ተረኸቡ ስኻ ድማ ብመንፈስካ ክትዛረቡ ምጽሊ ኣለኹ ጎይታ ነባርከካ ኣለና ነመስግነካ ኣለና ስኻ ንጥፉኣት ደሊኻ ከም ትመጻካ እግዚአብሔር ኣቦይ ንፈልጥ ኢና በዚ ሰዓት እዚ ንዓኻ ከይፈለጠት ሓንቲ ነብሲ ንድሕሪት ከይትተርፍ ጽሊ ኣለኹ እግዚአብሔር ኣቦ እቲ ትብዓት ካባኻ እዩ ናይ ምድሓን ትብዓት ረኺብና እነኹልና ኩልንትናና ሂብናካ ኢና እግዚአብሔር ኣቦይ ሕጂው ንጽሊ ኣለኹ ዛ ጊዜ እዚኣ ናይ መድሓኒ ጊዜኣ ንዓኻ ደይፈልጥ ሰብ እግዚአብሔር ኣቦይ በዚ ሰዓት እዚ ኣይሃሉ ንዚ ቃልካ ብመንፈስካ ድሰምዐ ኩሉ እግዚአብሔር ኣቦይ ብውሽጢ እዛኖም ሰሚዖም ስቕ ከይብሉ ትብዓት ክትቦም ጽሊ ኣለኹ ሓንቲ ነብሲ እንተደሓነት ኣብ ላዕሊ ኣብ ሰማይ እልልታይ ትኸውን ሓጎስ ይድኸውን እግዚአብሔር ኣቦይ እዚ ድማ እዚ ሕጂ ኣይፀውዕን ግን ስኻ ግን ትፀውዕ ስለ ዘለኻ ኣብ ኣፍ ደገ ልብ ኳሕ ተብል ዘለኻ ስኻ ስለ ድኾንካ ብመንፈስካ እግዚአብሔር ኣቦይ ምድሓን ክረኽቡ በዚ ሰዓት እዚ ጸለኹ እግዚአብሔር ኣቦይ ተብዓት ረኺቦም ተንበርኪኾም ብንስሓ ገጾም ናባኻ ክመልሱ ብኢየሱስ ክርስቶስ ስም ጽሊ ኣለኹ ነብሳት ይድሓኑ እቲ ምቅልጣፍ ምጽኣትካ እግዚአብሔር ኣቦይ በዚ ሰዓት እዚ ይኹን ክብርን ምስጋናን ኩሉ ንዓኻ ብጌታ በኢየሱስ ክርስቶስ ስም አሜን እግዚአብሔር አምላክ ይባረኩም ናይ እግዚአብሔር ኣብ ፍቅሪ ናይ ወዱ ናይ ኢየሱስ ክርስቶስ ሰላም ናይ መንፈስ ቅዱስ ሓድነትን ሕብረትን ምሳኹም ይኹን እግዚአብሔር አምላክ ባሪኹኩም ይኹን ብሩኻትኩም ንበረኸት ድማ ሁኑ ዘመንኩም ኩሉ ዝተባረኸ ይኹን ኣብ ቤቱ ተተኺልኩም ጊዜኹም ይሕልፉ ዘመንኩም ኩሉ ኣብ እግዚአብሔር ተተኽለ ይኹን በኢየሱስ ክርስቶስ ስም በሰላም ክንወጽኢና እግዚአብሔር አምላክ ይባረኩም